ሙሉጌታ ስራሕ ምስ ረኸበ ምስ ስድርኡ ካብ ሓደ ወርሒ ንላዕሊ ኣይተቐመጠን። እቲ ዝሰርሐሉ ቦታ ርሑቕ ስለ ዝኾነ ኣብቲ ከባቢ ገዛ ተኻርዩ ምንባር ጀመረ። ብድሕሪ እዚ እንተነኣሰ ኣብ ክልተ ሰሙን ሓደ ግዘ ናብ ስድርኡ ይኸይድ እዩ። ሓደ መዓልቲ ግን ሙሉጌታ ካብ ስራሕ ቦታ ናብ ስድርኡ ድሕሪ 15 መዓልቲ እንትኸይድ ሓንቲ ጽብቕቲ ጓል ጋሻ ኣብ ገዛ ስድርኡ ጸንሐቶ። ብድሕሪኡ ጠይቑ ከም ዝተረድኦ ኣብ ገዝኦም ምስ ኣዲኣ ከም ዝተኻረየት ነገርዎ። ሹማ እውን ኣድያም ከም ዝኾነ ፈለጠ። ኣድያምን ኣዲኣን ኣብ ሂደት መዓልትታት ምስ ወላዲት ሙሉጌታ ጽቡቕ ምቅርራብ ጀሚረን። ሙሉጌታ ወትሩ ግዘ ካብ ስራሕ ናብ ስድርኡ እንትመጽእ ምስ ኣድያም ካብ ሰላምታ ዝዘለለ ወግዒ ኣውጊዖም ኣይፈልጡን። ሓደ መዓልቲ ግን ዕለቱ ናይ ልደት በዓል እዩ ነይሩ። ሙሉጌታ ንግሆ ሰዓት 2:30 ናብ ገዛ ስድርኡ እንትኸይድ ኣብ ገዝኦም ኣድያም ምግቢ እንዳበልዐት ጸንሐቶ። ኣዲኡ ንስኻ እውን ክሳብ ሕዚ ደቂስካ ዲኻ ኔርካ ክትብል ጠየቐቶ። እወ ማሚ፣ ትማሊ ብዙሕ ስራሕ ስለ ዝነበረኒ ድኻም ኣይከኣልኩን፣ ደቂሰ ኣርፊደ ክብል ንሱ እውን መለሰላ። ንምዃኑ ኣነ እውን ደቂሰ ኣርፊደ በለት ኣድያም። ኣብ መንጎ እዚ ንስኽማ ለይቲ ተስኢ እንተተባሃልኪ ኣይ ድቃስ ይሕሸኒ ኢልኪ እኮ ኣቢኺ በለታ ኣዶ ሙሉጌታ እንዳቐለደት። ሙሉጌታ ምስ ኣድያም ክበልዕ ጀመረ። ኣዲኡ ድማ እንጀራ ወሲኻቶም በሉ ንስኹም ብልዑ፣ ኣነ ቡና ክሰቲ ናብ ጎረቤት ክኸይድ ኢላ ወፂኣ ኸደት። ሙሉጌታን ኣድያምን ንበይኖም ከዕልሉ ዝኽእሉሉ ግዘ ብምርካቦም ብዙሕ ኣዋግዑ። ኣድያም ካብ ትምረቕ ሓደ ዓመት ከም ዝሓለፈ ኮይኑ ግን ክሳብ ሕዚ ስራሕ ከም ዘይብላ ነገረቶ። ሙሉጌታ እውን ስራሕ ከም ዝደልየላ ሓቢርዋ። ናይ ትምህርቲ መረዳእታ ቅዳሕ ተቐቢልዋ። ኣብታ መዓልቲ ንሳ ኣመና ተቐራረቡ። ብድሕሪኡ ሙሉጌታ ካብ ስርሑ እንትመጽእ ምስ ኣድያም ከየዕለለ ኣይምለስን። ዝበዝሕ ሰዓቱ ምስ ስድርኡ ዘይኮነ ምስ ኣድያም እዩ ዘሕልፎ። ምስ ኣዶ ኣድያም እውን ጽቡቕ ተቐራሪቦም እዮም። ሙሉጌታ ምስ ኣድያም ኣብ መረባ እቲ ግቢ ኮይኖም ስለ ዘዕልሉ ሓደ ሓደ ግዘ ኣዶ ሙሉጌታ እንታይ የውርዩ ከም ዘለዉ ንምስማዕ ብጥቕኦም እንተሓለፈት እውን ይኹን ደኣ እምበር ምንም ዝተፈለየ ነገር ኣይትሰምዕን። ምኽንያቱ ሙሉጌታን ኣድያምን እንትራኸቡ ዘውርይዎ ብዛዕባ ስራሕ ጥራሕ እዩ። ኣድያም ብዛዕባ ስራሕ ኣዝያ እያ ትጭነቕ። ብዘይ ስራሕ ኮፍ ኢላ ኣብ ገዛ ምውዓል ኣመና ኣጽሊእዋ ኣሎ። ሙሉጌታ ናብ ስራሕ እንትኸይድ ዕላል ኣድያም ክናፍቖ ጀሚሩ። ብሰሓቕ ዝተዓጀበ ዕላል ኣድያም ናብ ውሽጡ እንዳተመላለሰ ሓጎስ ይፈጥረሉ። ሙሉጌታ ቅድሚ ሕዚ ናብ ገዝኡ ኣብ ክልተ ሰሙን እዩ ይመጽእ ነይሩ። ሕዚ ግን ምስ ኣድያም ዕላልን ጸዋታን ወልፊ ኮይንዎ ኣብ ሰሙን ሰሙን ኩሉ ግዘ ሰንበት ሰንበት ምምጻእ ጀሚሩ። ሰንበት ክሳብ ዝበጽሕ ብሃንቀውታ ይጽበ። ኣድያም እውን ድምፂ ሙሉጌታ እንተ ደኣ ሰሚዓ ቀልጢፋ ወፂኣ እንታይ ሓድሽ ነገር ኣሎ ብዛዕባ ስራሕ ክትብል ትሓቶ። በዚ ዝተጀመረ ዕላሎም ቀጺሉ። ከይተፈለጦም እቲ ግዘ ይመሺ። ሙሉጌታ እውን ብስሩዕ ምስ ስድርኡ ግዘ ከየሕለፈ ናብ ስርሑ ይምለስ። ቅድሚ ሕዚ ሙሉጌታ ናብ ገዝኡ እንትመጽእ ምስ ስድርኡ ክሳብ 11 ሰዓት ጸኒሑ ብድሕሪኡ ንፊሊሞን ዓርኩ ደዊሉ ሓቢሮም ክጻወቱ የምሹ እሞ ብድሕሪኡ ፊሊሞን ሰኒዎ እዩ ሙሉጌታ ናብ ስርሑ ዝምለስ ነይሩ። ሕዚ ግን እዚ ተሪፉ ሙሉጌታ ይመጽእ፣ ምስ ኣድያም ይውዕል፣ እቲ እዋን ይመሺ። ተመሊሱ ድማ ኣጋ ምሸት ናብ ስራሕ ቦትኡ ይምለስ። ሓደ መዓልቲ ኣብ ስራሕ እንዳሃለወ ኣድያም ደዊላ፣ "ለማዓንቲ ናብ ስራሕ ፈተና ኣለኒ" ክትብል ተዛረበቶ። "እሺ፣ ካብ ፈተና ምስ ወጻኺ ደውልለይ እሞ ንራኸብ" በላ። ኣድያም ካብ ፈተና ምስ ወጸት ደወለትሉ። ሙሉጌታ እውን ስራሕ ኣቋሪጹ መጸ። ሓቢሮም ድማ ኣብ ካፌ ከዕልሉን ክጻወቱን ወዓሉ። እዚ ተግባሮም ከም ልምዲ ወሲዶም ኩሉ ግዘ ሰንበት ሰንበት እናተጸዋውዑ ክሳብ ሰዓት 8 ምስ ስድርኡ ጸኒሑ ብድሕሪኡ ናብ ኣድያም ይኸይድ። ሓቢሮም ድማ ይውዕሉ። እዚ ርክቦም ናብ ምንታይ ይወስዶም ከም ዘሎ ንኽልቲኦም ግልጺ እዩ ነይሩ። ዋላ ደኣ ኣፍ ኣውጺኦም የፍቅረኪ የፍቅረካ ኣይበሃሃሉ እምበር፣ ክልቲኦም ግን ካብ ልቢ ተፋቒሮም እዮም። ኣድያም ናይ ስራሕ ነገር ክኾነላ ኣይከኣለን። ኣዝዩ የጭነቓ ኣሎ። ሓደ መዓልቲ ካብ ምጭናቓ ዝተለዓለ ስራሕ ንምድላይ ዘመዳ ናብ ዝርከብዎ ገጠር ከተማ ኸደት። ሙሉጌታ ኣድያም ስራሕ ምስኣና ኣዝየ ስልችዋ ከም ዘሎ ዋላ ደኣ ኣይፍለጥ እምበር፣ ካብ ኣዲስ ኣበባ ወጺኣ ግን ናብ ገጠር ከይዳ ስራሕ ክትደሊ እያ ዝብል ግምት ኣይነበሮን። ኣድያም ካብ እትኸይድ ድሕሪ መዓልትታት ስልካ ክሰርሕ ኣይከኣለን። ሙሉጌታ ኣዝዩ ክጭነቕ ጀመረ። ካብ እትኸይድ ድሕሪ ሓደ ወርሒ ባዕላ ደዊላ፣ ኣብዚ ከባቢ ኔትወርክ ኣጸጋሚ ስለ ዝኾነ መብራህቲ እውን ስለ ዘየላ ስልከይ ባትሪ ይዓጹ እዩ በለቶ። ሙሉጌታ፣ "እሺ ጸገም የብሉን፣ እቲ ስራሕኸ ከመይ ኮይኑልኪ፣ ረኺብኪ ዶ?" ክብል ሓተታ። ኣድያም ድኽም ብዝበለ ድምጺ፣ "ኣይ ተስፋ የብሉን" ክትብል ተዛረበቶ። "እሺ በቃ፣ ዘይኸውን እንተኾይኑ ብዙሕ ኣይትጨነቒ፣ ናብ ገዛኺ ተመሊስኪ ምጺ" ክብል ተዛረባ። ሙሉጌታ ዋላ ደኣ ተስፋ የብሉን ትበሎ እምበር፣ ካብ ምጭናቕ ግን ኣየወዓለን። በቃ ስራሕ እንተስኢና ኣብዚ ተመሊሳ ሓደ ስራሕ ክጅምረላ ከም ዘለዎ ሓሰበ። ሓደ መዓልቲ ሙሉጌታ ካብ ስራሕ ናብ ስድርኡ እንትመጽእ ዘይተጸበዮ ኣድያም ኣብ ገዛ ረኸባ። ከይደወለትሉ ምምጻ ሕቶ ፈጠረሉ። "መዓዝ ደኣ መጺኺ?" ክብል ሓተታ። "ቅድሚ 12 መዓልቲ እየ መጽየ፣ ለካ ኣይደወልኩልካን" ክትብል ተዛረበቶ። ለካ ኣይደወልኩልካን ዝበለቶ ሓሳብ ከይሓሰበ ቂምትኡ ንውሽጡ ሒዙ፣ "እቲ ዝነበርክዮ ጉዳይከ ከመይ ነይሩ?" ክብል ደጊሙ ሓተታ። ኣድያም ብዝደኸመን ብዝተሰላቸወን ድምጺ፣ "መጽልኢ ነይሩ" በለቶ። "እንታይ ኮንኪ? ዝኾንክዮ ነገር ኣሎ ድዩ?" ክብል ምስ ሓተታ፣ "ኣይ ምንም ነገር የለን፣ በቃ ሕጂ ንእሽተን ስራሕ ሒዘ ነይረ፣ ስርሐይ ምስ ወዳእኹ ክንራኸብ ኢና" ኢላቶ ናብ ገዝኣ ኣተወት። ሙሉጌታ ናብቲ ዝራኸብሉ ካፌ ከይዱ ክሳብ ትድውለሉ እንትጽበያ፣ ኣድያም ግን ክሳብ 12 ሰዓት ናይ ምሸት ኣይደወለትሉን። ሙሉጌታ፣ "እዚ ኩሉ ግዜ ተፈላሊና ጸኒሕናስ ከመይ ኢላ ሕጂ 10 ደቂቓ እኳ ግዘ ምሃብ ኣብይዋ?" ክብል ካብ ልቡ ተናደደ። እቲ ሽዑ ምሸት ንፊሊሞን መሓዝኡ ደዊሉሉ፣ ፊሊሞን ናብ ስራሕ ሰኒዎ ተመለሰ። ሙሉጌታ ኣድያም ክትድውለለይ እያ ብምባል እኳ ብዙሕ እንተተጸበየ፣ ኣድያም ግን ሕጂ እውን ኣይደወለትሉን። ሙሉጌታ ብኹነታት ኣድያም ኣዝዩ ስለ ዝተጨነቐ ደወለላ። "ክድውለልካ እየ ኢልክስ ብዘለኽዮ ጠፊእኺ። ይቕሬታ፣ ዝበደልኩኺ ነገር ኣሎ ድዩ?" ክብል ሓተታ። "ኣይ ምንም ነገር የለን፣ ንዓይ ይቅር በለለይ፣ ክድውለልካ እየ ኢለ ኣይደወልኩልካን" ክትብል ብምምሳል ተዛረበት። "እሺ ጸገም የለን፣ ብሰላም እንተኾይኑ" ኢልዋ ተሰናበታ። ካብ መዓልቲ ናብ መዓልቲ ኣድያም ካብ ሙሉጌታ ክትርሕቕ ጀመረት። እንትድውለላ ስልካ ኣይተልዕሎን። ሙሉጌታ ካብ ስራሕ ናብ ስድራ ቤቱ እንትመጽእ ከም ቀደማ ድምጹ ሰሚዓ ኣይትመጽን። ብዙሕ ግዘ እውን ኣብ ገዛ ኣይትጸንሖን። ሓደ መዓልቲ ካብ ስራሕ ቦታ 12 ሰዓት ናብ ገዛ መጺኡ ንኣድያም ኣይረኸባን። ግን ኣዲኣ ኣብቲ መረባ ስለ ዝነበረት ኣድያም ደኣ የላን ድያ ክብል ሓተታ። ኣድያም ቀቅድሜኻ ናብ መሓዙተይ ኢላ ኸይዳ ምስ በለቶ፣ ሙሉጌታ እንታይ ከም ዝኾነ ዘይተረድኦ እታ ዕለት ንሳ ግን ከብዱ ሕውስውስ ዝበለ ስምዒት ተሰምዖ። ሙሉጌታ ናብ ስድርኡ ዝመጸሉ መዓልቲ ካብ ግዘ ናብ ግዘ እንዳቐነሰ መጸ። እንተገደደ ኣብ ወርሒ ሓደ ግዘ ጥራሕ ይመጽእ። ሓደ መዓልቲ ናብ ገዛ ስድራ መጺኡ ንፊሊሞን ደወለሉ። ምስ ፊሊሞን ተራኺቦም እንዳዕለሉ፣ እንታይ ደኣ መጺኻ ምድዋል ገዲፍካዮ? ብዙሕ መዓልቲ እኮ ኮይኑና ኣሎ ካብ ዘይንራኸብ ክብል ሓተቶ መሓዝኡ ፊሊሞን። ሙሉጌታ ድሕሪ ብዙሕ ሓሳብን ጭንቀትን እቲ ምስ ኣድያም ዝተፈጠረ ኩሉ ነገሮ። ፊሊሞን ንእለቱ ክድንግጽ ይረአ። ቀጺሉ ድማ ፊሊሞን ከምዚ ክብል ተዛረበ። ቀጺሉ ድማ ፊሊሞን ሓደ ነገር ተዛረበ። በል ሓደ ነገር ክነግረካ እየ ሙሉጌታ ዓርከይ፣ ዓርስኻ ኣዳሉ ክብል ተዛረቦ። ሙሉጌታ ዓርሱ ብምድላው እንታይ እዩ ንገረኒ ምስ በሎ፣ እዛ ኣድያም ትብላ ዘለኻ ንእስቲ ሓደ መዓልቲ ኤፍሬም ዓርክና ካብ ገዛ ክትወጽእ ርእይዋ። እዛ ጓል ፈትየያ እየ። ኣእሚነ ሓደ መዓልቲ ምሳይ ከሕድራ ኣለኒ ኢሉ ከምቲ ዝበሎ ድማ ኣብ መዓልትታት ውሽጢ ኣእሚንዋ ሓቢሮም እዮም ዘለዉ ኢሉ ርእሲ ዝፈግእ መርድእ ነገሮ። ሙሉጌታ ንምእማን እንዳተጸገመ እንታይ ትብል ኣለኻ ኢሉ ደጊሙ ሓተቶ። እወ ሙሌ ዓርከይ፣ እዚ ኩሉ ኣቐዲምካ ነጊርካኒ እንተትኸውን ከምዚ ዓይነት ነገር ኣይመተፈጠረን። ኣነ እውን ንኤፍሬም ናብ ጥቓ ኣድያም ክትበጽሕ ኣይመፍቀድኩሉን። ግን ብዛዕባ ክልቴኹም ኣይፈልጥን ነይረ። እንታይ እሞ ክገብር? ኤፍሬም ንኣድያም ከም ዘይጠቕማ እኮ ይፈልጥ እየ። ልዕሊ ክልተ ወርሒ ሓቢርዋ ኣይጸንሕን። ግና እንታይ ክገብር ነይሩኒ? ብዝኾነ ንስኻ ኣብ ኣድያም ዘለካ ኩሉ ነገር ተስፋ ቁረጸሉ። ኣድያም ንዓኻ ትኸውን ሰብ ኣይኮነትን ክብል ተዛረቦ። ሙሉጌታ እቲ ዝሰምዖ መርድእ ሕልሚ ክኾነሉ እንዳተመነየ ናብ ገዝኡ ኣምርሐ። እቲ ዝገርም ድማ ናብ ገዛ ስድርኡ እንትኣቱ ኣብ በሪ እቲ ገዛ ኣድያምን ኤፍሬምን ኣፍ ንኣፍ ተወሃሂቦም እንዳዕለሉ ረኸቦም። ሙሉጌታ እዚ ምስ ረኣየ ኣዝዩ ተስፋ ቆረጸ። ልቡ ብጣዕሚ ተጎድአ። እታ ምሸት ንሳ ናብ ገዛ ስድርኡ ከይኣተወ ብዘለዎ ተመሊሱ ናብ ስርሑ ቦትኡ ተመለሰ። ሙሉጌታ ነዋርሕ ናብ ገዛ ኣይመጸን። ንስድርኡ ብስልኪ ስራሕ ስለ ዝበዝሐኒ እንዳበለ የመኽንየሎም። ፊሊሞን ግን እቲ ሓቂ ስለ ዝፈልጥ ምንም ኣይበሎን። ሙሉጌታ ብኸምዚ ዓይነት መንገዲ ክቕጽል ከም ዘይኽእል ምስ ተረድአ ስራሕ ቀይሩ ካብቲ ዓዲ ክወጽእ ወሰነ። ኣብ ሓጺር መዓልትታት ድማ ኣብ ዓፋር ስራሕ ረኺቡ ናብ ዓፋር ኣምርሐ። ሙሉጌታ ካብ ኣድያም ንምርሓቕ እምበር እቲ ዝሰርሖ ዝነበረ ስራሕ ጸሊእዎ ወይ ድማ ደሞዝ ውሒድዎ ኣይኮነን። ካብ ኣዲስ ኣበባ ናብቲ ሙቐት ዝበዝሖ ዓዲ ዓፋር ክኸይድ ዝመረጸ ሙሉጌታ ናይ ዓፋር ሙቐት ተጻዊሩ ክልተ ዓመት ምስ ሰርሐ ናብ ኣዲስ ኣበባ ተመለሰ። እቲ ክሰርሐሉ ዝጸንሐ ድርጅት ደሞዝ ክንውስኸልካ እኳ እንተበሎ ሙሉጌታ ግን ፍቓደኛ ኣይኮነን። ናብ ገዛ ስድርኡ እንትኣቱ ኣብቲ መረባ ኣዲኣ ንኣድያም ወዲ 1 ዓመት ቆልዓ ኣብ ዝባና ሓዚላ እንዳራረወት ረኸባ። ሰላም ድሕሪ ምባሉ፣ "እዚ ህፃን ደኣ ወዲ መን እዩ? ክንደይ ከይጽብቕ?" ክብል ሓተታ። ኣደ ኣድያም ንሕቶ ሙሉጌታ ከም ዘይሰምዐት ብምሕላፍ፣ "ስራሕ ከመይ ነይሩ?" ክትብል ሓተተቶ። ሙሉጌታ እቲ ህፃን ናይ ኣድያም ክኸውን ከም ዝኽእል ጠርጠረ። "ስራሕ ጽቡቕ ነይሩ፣ ኣድያም ደኣ የላን ድያ?" ኢሉ ደጊሙ ሓተታ። "ኣብ ውሽጢ ገዛ ስራሕ ሒዛላ፣ ኣድያም፣ ኣድያም" ብምባል ክትጽውዓ ጀመረት። ኣድያም ኣእዳዋ ኣብቲ ተኸዲናቶ ዝነበረት ቢጃ እንዳጸረገት፣ "ኣቤት ማማ" ኢላ ካብ ገዛ ወጸት። ምስ ሙሉጌታ ዓይኒ ንዓይኒ ተጋጠሙ። ኣድያም ከም ምድንጋጽ ኢላ ሰላም ድሕሪ ምባላ፣ ምንም ከይተዛረበት ስራሕ ሒዘ ኢላ ተመሊሳ ኣተወት። ሙሉጌታ ን2 ወርሒ ኣብ ገዛ ስድርኡ እንትጸንሕ፣ ዋላ ሓንቲ መዓልቲ ምስ ኣድያም ንበይኑ ኣይተራኸበን። ሕጂ ግን ስራሕ ስለ ዝረኸበ፣ ናብቲ ዝተኻረዮ ገዛ ንብረት የመላልስ ኣሎ። ኣብዚ ሰዓት ናብ ሞባይሉ መልእኽቲ ኣተዎ። እቲ መልእኽቲ ካብ ኣድያም እዩ። እቲ መልእኽቲ ድማ ከምዚ ይብል ነበረ፣ "ሙሉጌታ፣ ምንም ክብለካ ኣይደልን፣ ይኹን ደኣ እምበር ይቕሬታ፣ ይቕረ ጥራሕ በለኒ፣ ምኽንያተይ እውን ኣይትጠይቕ፣ ግን ብወላዲትካ ክልምነካ ካብ ልብኻ ይቕረ ግበረለይ። ድማ ገዛ ንቐይር ስለ ዘለና ቻው። ኣብ ህይወትካ ጽቡቕ ክገጥመካ ትምኒተይ እዩ። ደሓን ኩን" እዩ ዝብል እቲ መልእኽቲ። ሙሉጌታ እንታይ ኢሉ ከም ዝምልሰላ ኣይፈልጥን። ድሕሪ ብዙሕ ጭንቀትን ሓሳብን፣ "ጸገም የብሉን፣ ኣነ ኣይቅየመክን፣ ንስኺ እውን ጽቡቕ ህይወት ክገጥመኪ ይምነ፣ ደሓን ኩን" ኢሉ ልኢኹላ። ብድሕሪ እዚ ሙሉጌታ ኣብ ስርሑ እዩ። እነ ኣድያም እውን ኣበይ ከም ዝተኻረያ ስለ ዘይፈልጥ፣ ብድሕሪኡ ተራኺቦም ኣይፈልጡን። ዛንታ ሙሉጌታ ነዚ ይመስል።